Dahai 89 Media. ጊዜ ዘራ ሓረስታ ይዘራሉ ማለት ነው። እዚኣ ቅርጫት መቀረብ ማዕድና ማለት እዚ ማሲ ብቆርበት ዝተሰርሐ ኮይኑ ማሲ መደቀሲ መፀፍ እንጥቀመሉ ማለት ነው። እዚኣ ሚሐ እዚኣ መስአ ቀደም መስአ እዚኣ ርዑት እዚኣ ማዕፂድ እዚኣ ምራን ከርፈስ እዚኣ ሽዑ ዛባትራ መፅያ ምስያ ኔጋቲቭ እዚኣ ምስ ኔጋቲቭ ተላጊባ ሽዑ እዚኣ ናብ ዝኽተብል ኮላ ንቅድሚ ትኸይዳላ ማለት እዩ ኣብ ውሽጢ ውሑድ ደቃይቕ ተዳዊሳ ወዲኣ ኣላ ናብ መሸማዕ ክመልኦ ስለ ዘለኒ መሸማዕ በዚእትዋ በለስ ሰግላ መውረድ በለስ ኣሎ እዚ ከዓ እኽሊ ማለት ኣብ ዓድና ዝበቁል ዕፉን ስገም ጣፍ ቀዳመይቲ ኮይና ዝተዓወተት ኮኸብ ዮናስ ዓጥቀ ነብር ትኽእል ኢኻ እዚ ድማ ዝተፈላለየ ቅኒት ናይ ዜማ ይህበና ማለት እዩ ንኣብነት በዚያ ክንፍትና ከለና ማለት እዩ